ቅንዕናን ዋግኡን ኣብ ሓንቲ ቁሸት ዓዲ ሓደ ዕብይ ዝበለ ንጉስ ነበረ እዚ ንጉስ ከምዚ ኢሉ ሓሰበ ኣነ ዕድመ ደፊአን ደኺመን እየ ንክትነተይ ዝወርሱ ውሉዱን የብለይን እሞ ነዞም ዓበይቲ ዓዲ ኣማኸርትን ፀዊዐ ንመሪሕነት ዝበቕዑ ኣግባዝ ኣቕርቡለይ ክብል በለ ኮነ ኸኣ ኣብ መሪሕነት ዘለዎም ጠመተን ኣረኣያን ማለት ሓፈሻዊ ክእለቶም ንምዕዛብ ፍልይ ዝበለ ናይ ፈተና ልምምድ ክገብረሎም መዲቡ ካብቶም ዓዲ 5 መንእሰያት መሪፁ ኣቕረቦም ን5ኦም ዘርእስርና ይመሃብ እንሆ ኣነ ኣዝርእቲ ይህበኩም ኣለኹ ንሓደ ወርሒ እውን ግዜ ይህበኩም ኣለኹም ምባል ነታ ዘርኢ ኣብ ንእሽቶ ቆፎ ዘሪኦም ማያስቶም ኮስኪሶም ተኸናኺኖም ድሕሪ ወርሒ ውፅኢት ፃዕሮም ሒዞም ክቐርቡ ተላብዩ ተፋነዎም ግዜ ከይፀዋዕካዮ ይመፅእ ከም ዝበሃል ሻብ ወርሑ ኣኸለ እቶም 5 መንእሰያት እውን ንግስነት ንምቕባል በብ ዘለዎም ዓቕሚ ፍረ ፃዕሮም ሒዞም ኣብ ቅድሚ እቲ ንጉስ ቀረቡ ናይቶም 4 መንእሰያት ቦቂለን ጎልፋዕፋዕ ኢለን ንምርኣያን ኣዝዩ ዘብህግ ነበረ እቲ ንጉስ እውን ሓተቶም ደቀይ እዚ ፍረ እቲ ዝሃብክኹም ኣዝርእቲ ዶ እዩ እወ በሉ ንሱ እውን ፍሽኽቲ ሓዊሱ ንፉዓት ኢሉ መጎሶም እቲ ሓሙሻይ ግን ርዒዱ ኩሉ ነፍሱ ብፍርሒ የንቀጥቅጥ ነበረ እቲ ንጉስ እውን ቅርብ ኢሉ ወደይ ኣበዳ ኣሎ ፍረ ፃዕርኻ ኢሉ ሓተቶ ወያ ብፍርሒ ዝተጎብአ መንእሰይ እንዳፈርህ ከም ዝበለ ጎይታይ እዛ ዘርኢ ካብ እትህበኒ ግዜ ጀሚረ ክሳብ ሎሚ ብዓቕመይ ኩሉ ዝከኣለኒ ገይረ እንተኾነ ግን ነሳ ክትበቁል ኣይከኣለትን እንዳበለ ንጎይትኡ ይቕሬታ ሓተቶ ናይ መጻኢኦም ንጉስ ንምፍላጥ ኩሉ ህዝቢ ተዓዲ ተኣኪቡ ነበረ ነቲ ውፅኢት እውን ብሃንቀውታ ይጽበዩ ነበሩ ንጉስ ናብቲ ብዘይ ፍረ ዝመጽእ መንእሰይ ቅርብ ኢሉ ኢዱ ሒዙ ንላዕሊ ምባል እዚ እዩ ንጉስኩም ኢሉ ናይ ንቋዕ ሓጎሰካ ምልክት ኣትሪሩ ሓቆፎ ነቶም ህዝቢ ግን ጋን ኮኖም እቲ ንጉስ እውን ነዚ ተረዲኡ ከምዚ ይበሎም ኣነ ነፍሲ ወከፍኩም ብማይ ውዒ ዝበሰላ ኣዝርእቲ ሃብኩኹም ዝበሰለ ዘርኢ ድማ ፈጺሙ ኣይበቁልን እዩ ስለዚ እዞም 4 ብቕንዕና ኣይቀረቡን ክሕሱን ክጥብሩን ከታሉን እዮም ዝሓሰቡ እዚ ትሪእዎ ዘለኹም መንእሰይ ግን ቁኑዕ ኮይኑ ረኺበዮ ኣለኹ ብውሕድ ተኣሚኑ እዩ እሞ ኣነ ድማ ንኹልኹም ሂበዮ ኣለኹ ኢሉ ነቲ ጉባኤ ዓፀዎ ካብዛ ዛንታ እንታይ ንመሃር ናይቶም 4 ኣታኽልቲ ንምርኣየን ባህ ዘብላ ነይረን ናይቲ ሓደ ግን በንጻሩ እዩ ነይሩ ስለዚ ቅንዕና ብዓይኒ ሪኢኻ ዝፍረድ ነገር ኣይኮነን ከምኡውን ፍሬኻ ብዓይኒ ሰባት ክርአ ጥራይ ኣይትፅዓር ጽድቅኹም ኣብ ቅድሚ ሰብ ምእንቲ ክተርእዩ ከይትገብሩ ተጠንቀቑ እንተዘይኮነስ ኣብቲ ኣብ ሰማይ ዘሎ ኣቦኹም ዓስቢ የብልኩምን ወንጌል ማቴዎስ ምዕራፍ 6 ፍቕዲ 1 ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ እቲ ውሽጥኹም ግን ግብዝናን ዓመፃን ምሉእ እዩ ኣቶም ጉብዛት ጸሓፍትን ፈሪሳውያንን መቓብር ነቢያት ትሰርሑ መቓብር ጻድቃኑን ትስልሙ ኣለኹም እሞ ወይለኹም ብዘመን ኣቦታትና ነርና እንተንኸውንሲ ኣብቲ ደም ነቢያት ኣይምተጸምበርናን ትብሉ ኣለኹም ወንጌል ማቴዎስ ምዕራፍ 23 ካብ ፍቕዲ 28 ክሳብ 30 ከምቲ እቲ መንእሰይ መጀመርያ ዝፈርሆን ዝረዓዶን ኣብዛ ምድሪ ክሳዕ ዝሃለኻ ብቕንዕና ምምልላስ ልብኻ ክትጉዳእን ክትንጸግን ንብር እዩ ስለዚ ነቶም ብዙሓት ህዝቢ ዘይበቆለ ስርናይካ ሪኦም ኣቐዲሞም ዝነዓቑኻ ኣይትርአ እንታይ ደኣ ነቲ ልብን ኩሊትን ዝምርምር ሓቀኛ ፍጹም ብርሃን ዝኾነ ሰማያዊ ንጉስ ርአ